ከቢድ ችግር ተፈጢሩ ቤቲ ከቢድ ውሳነ ወሲና ቤቲ ሓፍቲ ሊሊ ብጣዕሚ ተጣዒሳ ንኣሌክስ እንተሕድኣ ዘይራኸብክኒ ንኣርሰይ ከጥፍእየ ስለ ዝበለታ ብጣዕሚ ኣጣዒስዋ። ቤቲ ሕክምና ኣትያ ኣሌክስ ደሞ ብጣዕሚ ሓዚኑ። ሰላም ሰላም ተኸታተልቲ ናይዚ ቻነል ከመይ ኒዕኹም ከመይ ትኾኑ? ኣነ ሰላም ኣለኹ እግዚአብሔር ይመስገን። ኣብዚ ዘለኹምዎ ሰላም ራህዋ ጥዕና ቅሳነት እናተመነኹ ሓደሽቲ ነዛ ቻነል ሰብስክራይብ ብምግባር ቤተሰብ ኩኑ። ቤተሰብ ዝኾንኩም እውን ከም ቅድምኩም ሸር ላይክ ናገርኩም ምትዋዕኹም ኣይፈለየኒ ክብለኩም ይፈቲ። እዛ ቪድዮ ደሞ ብላይክ ጀምርዋ ማለት እዩ። ለኣየ ላይክ ዓብዪ ጥቕሚ ስለ ዘለዎ ንዓኻትም ግን ግዜ እውን ኣይወስድን ኣየድክመኩም ኣይኽፈሎን እዩ ማለት እዩ። ሰብስክራይብ እውን ግበሩ ማለት እዩ። ኩራት ኣሕዋተይ ናየይ ብዙሕ ጥቕሚ ስለ ዘለዎን እና ኩራት ኣሕዋት ሎማዓንቲ ሒዘልኩም ዝመጻኹ ደሞ ከምቱ ኣብ መእተዊ ክሰምዕዎ ዘጸናሕኩም መደብየ ሒዘልኩም መጽአ እኒአኹም ማለት እዩ። እና ክሳብ መጨረሻ ሓቢርኩምኒ ጽንሑ ኢኹም። እሺ እምበኣርከስ ሎማዓንቲ ቤቲ ኣብ ሂወታ ከቢድ ውሳነ እያ ወሲና ማለት እዩ። ካብኡ ደሞ ሕክምና ኣትያላ ኣሌክስ እውን ብጣዕሚ ሰንቢዱን ሓዚኑን እዩ ማለት እዩ። ዋላ እውን ሊሊ ተኾነት ብጣዕሚ እያ ሓዚና። ግን ከዓኒ ቤቲ ሓፍቲ ሊሊ ደሞ ብጣዕሚ እዩ ኣጣዒስዋ ማለት እዩ። ንሱ ከዓኒ ምስ ኣሌክስ ኣራኽብኒ እንትሕር ዘይራኺብክኒ ግን ንድሓር ዝቆጨኪ ንስኺ ኢኺ እያላታ ቤቲ ትኾነት ከምዘይተራኽባ እያ ነጊራታ ከይዳ ማለት እዩ። ብድሕሪ እዚ እዩ ትኸቢድ ነገር ዝተፈጠረ ንምስትዋት ዝኣክል ግን ኣብ ዝሓለፈ ቤቲ መፅያ ኩሉ ዘጋጥምሎ ዝፍጠር ዘሎ ነገራት ትርእይዎ ኣለኹም ኢኹም። ብጣዕሚ እዩ ከቢድ ነገር ተፈጢሩ ዘሎ። ንሱ ከዓኒ ኣነ ካብ ኣሌክስ ክርሕቕ ይፍትን ኣለኹ እየ ግን ከዓኒ ኣይከኣልኩዎን። ምክንያቱ ኣነ ባህርየተይ ቀልጢፈ ሰብ ላብ ልበይ ኣየኦቱን እየ እንትሕር እትየየ ከዓኒ ንኸውፅኦ ብጣዕሚ እዩ ዝኸብደኒ። ኣነ ከዓኒ ኣነን ኣሌክስን ኣብ ቀረባ ግዜ ተራዳዲእና ንኸድና ሰባት ኢና። ስለዚ ብኸምኡ እየ ካብ ልበይ ከውፅኦ ዘይከኣልኩ። ካብኡ ምፍላይ እውን ብጣዕሚ እዩ ጨኒቁኒ ካፊኡኒ ዘሎ እያ ኢላ ማለት እዩ። ካብኡ ደሞ ኣብ ናወዶም ዓመት ብጣዕሚ ኣሌክስ ተሓጒሱ ርአዮ። ኣነ ደሞ ደስ ኢልኒ ግን ኣብ ጎኑ ኸይነ ምስኡ ሓጎሱ ክርኢ ኸይደሲ ሓጎሱ ክርኢ ደስ ምበለኒ ነይሩ ግን ኣይኮድኩን። ንሱ ከዓኒ ሕማቕ ነገር ንኸይፍጠር ኢለ እየ ዘይኮድኩ እምበር ደስ እዩ እናበለኒ ነይሩ ክኸይድ እያ ኢላ ማለት እዩ። ካብኡ ደሞ ኣነን ኣሌክስን ከምዚ ይኩንኮን ብሓደ ግዜሲ ብጣዕሚ እዩ ከቢድኒ። ሕዚ ግናይ ሓደ መማረፂ ኢለ ዝሓዝክዎ ንቤቲ ፀዊዐያ እኒአኹ። ቤቲ እውናይ መፂኣ ንኣሌክስ ክተራኽበኒ ከም ዘለዋ ክነግራ እየ ኢላ ንቤቲ ሓፍቲ ሊሊ ፀዊዓታ ነይራ ማለት እዩ። ብድሕሪ እዚ ደሞ ቤቲ ሓፍቲ ሊሊ መፂኣ ብድሕሪ ሰላምታ ምልውዋጠን ደሞ እሺ እንታይ ክሕግዘኪ ንምንታይ ኺ ፀዊዕኽኒ እያ ኢላታ ሓፍቲ ሊሊ ማለት እዩ። ቤቲ ተኾነት ደሞ ክትሕግዝኒ ስለ ዝደለኹ እየ ካብ ኩሎም ደሞ ንስኺ ክትርድእኒ ኢኺ ኢለ ስለ ዝሓሰብኩ እየ ንዓኺ ፀዊዐኪ እያላታ ማለት እዩ። ቤቲ ተኾነት እውን ፀገም የብሉን ኣነ ልሕገዝ እንተሕድኣ ኮይኑ ክሕግዘኪ እየ ኢላታ። ንሱ ከዓኒ ሓገዝኪ ንኣሌክስ ክተራኽብኒ ክፅውዕ እዮም ሞይ ንእሽተይ ከዋግዖ እየ እያ ኢላታ ማለት እዩ። ቤቲ ሓፍቲ ሊሊ ተኾነት እውናይ ኣነ ክገብሮ ኣይክእልን እየ ንኣሌክስ ኣይፅውዖን እየ። ምክንያቱ ኣሌክስን ሊልን ኣብ ፅቡቕ ሂወት እዮም ዘለዉ። ሂወቶም ናብ ንውር ተመዓራሪሎም እዩ። ስለዚ ካልኣይ ባእሲ ክፈጥር ኣይኮንኩን ክፅውዖ ኣይክእልን እየ። ብስርኸ እንታይ ኸ ኮንኪ ካብኡ ዘይትርሕቂ ወይስ ኣወዳት ክስኢንኪ ላ ኣሌክስ ዘብለክሎ ንስኺ ንእስቲ ኢኺ ብዙሕ ነገር ዘለኪ እዩና እንታይ ኒአክ ላብ ኣሌክስ ዘጠምት እያ ኢላታ ማለት እዩ። ቤቲ ተኾነት ደሞ ኣነ ብጣዕሚ እዩ ካብ ኣሌክስ ምፍላይ ከዊድኒ ዘሎ። እሱ ከዓኒ ክፍለ ብዙሕ ይምኩር ኣለኹ እየ ግን ከዓኒ ክኽእሎ ኣይከኣልኩን። ብያንስ ካብኡ ክርሕቕ እንትሕር ደኣ ኮይነ ንስኻትም እውን ኣይሓጉዝኒ ብንእሽተይ ንእሽተይ ዳገበርኩሲ ክርሕቕ ካብኡ ብሓደ ግዜ ግን ክፍለስ ኣይክእልን እየ ኣነ ኣብ እምሮይ ሕማቕ ሓሳባት ይመፀኒ ኣሎ እያ ኢላታ ማለት እዩ። ቤቲ ሓፍቲ ሊሊ ተኾነት እውናይ እዙይ ግደፍ እዮ። ካብኡ እውናይ እንትሕር ደኣ ሕሙክ ሃልዩ ኮይኑ ንዕናይ መንጨለት ክወስደኪ ናብ መንጨለት ተሓፀቢ ካብኡ ደሞ ቤተሰብኪ ተፀርፍለኺ ኢኽና
ካብ ሂወቶም ወፂኺ ካብ ሂወት ኣሌክስ እውን ርሕቕኪ ሂወትኪ መስርቲ እያ ኢላታ ማለት እዩ። ቤቲ ትኾነት ግን ኣነ ንኣሌክስ ከም ሓወ እየ ዝሪኦ ብጣዕሚ እዩ እውን ዝፈትዎ ሕማቕ ከጋጥሞ ይኹን ሕማቕ ክርኢናቱ ኣይደልን እየ ግን ኣየ እውናይ ብሰንኪ ኣሌክስ እዩ ከምዚ ኢሉ ሂወተይ ተመሰቃቂሉ እኒኦ ስለዚ ኣብዚ ሕዚ ሰዓት ክሕግዘኒ እኒኦ እያ ኢላቶም ማለት እዩ። ሓፍቲ ሊሊ እተኾነት እውናይ ብስሩ እንታይ እዩ ክሕግዘኪ ተፍቅሩ እየ ዲኺ ኣፍቂርኩ እየ ዲኺ እኒአኺ ዋላ እንታይ እዩ እያ ኢላታ ቤቲ ተኾነት እውን ኣነ ንኣሌክስ ከፍቅሮ ኣይክእልን እየ ግን ብጣዕሚ እየ ዝፈትዎ ከም ሓወይ ከም መሓዛየይ ኣሌክስ ኣብ ልበይ ኣትዩ ከውፅኦ ዘይከኣልኩ ዝኸበደኒ ሰብ እዩ። ኣነ ብዙሕ ሰብ እኮ ይፈልጥ እየ ግን ከዓኒ ከም ኣሌክስ ዝርድአኒ ኣብዚ ሕዚ ሰዓት ኣሌክስ ብቻ እዩ ክርድአኒ ዝኽእልና ብኸምኡ እየ ስለዚ 10 ደቂቕ ዋላ ከውግዖ ይደሊ እየ ክሪኦ ይደሊ እየ ፀውዕዮ ብዙይ ኢኺ ክትሕግዝኒ ትኽእል እምበር ኣነ መንጨሎት ኣየድልየኒ ወይ ከዓኒ ካሊእ ኣየድልየኒ ምክንያቱ ኣነ ፀለልቲ ወይ ከዓኒ ሕመምቲ ኣይኮንኩን ሕማመይ ሓደ ኣሌክስ እዩ ምስኡ ከዓኒ ክሪኦ ይደሊ እየ ከዋግዖ እውን ይደሊ እየ ንኡ ክርኢ ከለኹስ ብጣዕሚ እዩ ዝፈኽሰኒ እየ ኢላታ ማለት እዩ። ሓፍቲ ሊሊ እውን ተኾነ ኣነ ብዙይ በፍፅም ክሕግዘኪ ኣይክእልን እየ ብፍፁም እውናይ ከራኽበኪ ክፅውዖ እውን ኣይክእልን እየ ምክንያቱ ሲዕቡ ዝመፅእ ነገር ስለ ዝፈልጦ ከቢድ ነገር ስለ ዝፍጠር ስለ ዝፈልጥ ኣየራኽበክን እየ እያ ኢላታ ማለት እዩ። ቤቲ ተኾነት ግን ሕዚ እንድሕር ደኣ ዘየተራኽብኒ ኮንኪ ድሓር ነገርሲ ከጣዕሰኪ እዩ ንሱ ከዓኒ ከናስሐኪ እዩ ንምንታይ ዘይራኸብክዎ ክትብል ኢኺ ኣነ ኣብ ሂወተይ ከቢድ ነገር ክውስን እየ ዓርሰይ ከጥፍእ እየ እያ ኢላታ ማለት እዩ። ሓፍቲ ሊሊ ተኾነ እውን ከምዚ ዓይነት ሓሳባት ካብ ኣእምሮኺ ኣውፅዮ እንድሕር ደኣ ልሕመክ ለሎ ኮይኑ መንጨለት ንዕናይ ብመንጨለት ድዩ ብካሊእ ነገር ክሕግዘኪ ድልውቲ እየ ተደኣለለ ግን ከምዚ ዝብል ሓሳብ ካብ ኣእምሮኺ ክተውፅየኒ እየኪ እያ ኢላታ ማለት እዩ። ቤቲ ግን ክትሰምዓ ኣይከኣለትን ንስኹ እውን ብያነስ ክትርድእኒ ኣይከኣልክን ኣነ ኣሌክስ እዩ ሕማመ እያ ኢላታ ማለት እዩ። ካብኡ እውናይ ኣብ ሂወተይ ሓደ ነገር ምስ ዝገብር ምስ ዝውስን ወይ ከዓኒ ምስ ዘጋጥመኒ ተሓተቲ ንስኻቶም ኢኹም እያ ኢላ ኣጠንቂቓታ ንቤቲ ብዚ ከዓኒ ክረዳድኣ ኣይከኣላን ቤቲ ደሞ ገዲፋታ እያ ከይዳ ሓፍቲ ሊሊ ቤቲ ማለት እዩ። ቤቲ ደሞ ብጣዕሚ እያ ተረቢሻ ተሪፋ ግን ከዓኒ ከረድአካ ዝኽእልሲ ቤቲ ምስ ኣሌክስ ፍቅሪ እዩ ሒዝዋ እኒኦ ማለት እዩ። ምክንያቱ ንኣሌክስ እንድሕር ደኣ ዋጊዓ ንኣሌክስ እንድሕር ደኣ ሪኣ ልፈኽሳ እንድሕር ደኣ ኮይኑሲ ፍቅሪ እዩ እምበይ ዋላ ካሊእ ሕማም የብላን ካብኡ ከዓኒ ኣብ ወርሒ ዘይኣክል ምስ ኣሌክስ ተቀራሪባ ከምዚ ዝበለቲ እንታይ ሞይና ክንብሎ ያው ብዙሕ ዓማውቲ ብሓደ ኔርካ እውን ክትፈላለ ለ4-3 መዓልቲ ከካብደካ ይኽእል እዩ እምበይ ማዕረ ክንዲዙይ ኣይኮነይ ምስ ተፍቅሮ ሰብ እንድሕር ደኣ ኮይኑ ግን እዎ ብጣዕሚ ኢኻ ዝከብደካ ብጣዕሚ እውን እዩ ዝጨንቀካ ማለት እዩ። ስለዚ ናቤቲ ዘርእየና ዘሎ ካሊእ ሕማም የብላይ ወይ ከዓኒ ካሊእ ዘይኮነሲ ፍቅሪ እዩ ማለት እዩ። ፍቅሪ ኣፍቂራቶ እያ በቃ ለላ ንኣሌክስ ኣሌክስ ደሞ ኣብ ዝሓለፈ ንኩሎም ይቕሬታ ሓቲቱ ናብ ልበይ ተመሊሰ እየ ካብኡ ደሞ ጌጋየ ተረዲኡኒ እዩ ኢሉሲ ሰላም ሂወት እዩ መስሪቱ ዘሎ ኣነ ሰላም ሂወት እየ ንኣሌክስ ዝደሊ ናበለት ነይራ ሰላም ኮይኑ ምስ ርአቶ ደሞ ከም ብሓዱሽ ሂወቶም ክትዘርግ እያ መፅያ ዘላ ቤቲ ማለት እዩ። ክብራት ኣሕዋተይ እና ብጣዕሚ እያ ትጋገ ዘላ ክተፍቅርና ክትፍቅር ኮ ፀጋ እዩ ክብራት ኣሕዋተይ ግን ከዓኒ ንመን ተፍቅር ምፍላጥሲ ፅቡቅ እዩ። ኣሌክስ ደሞ በዓል ሓዳር ኣቦ ውላድ እዩ እና ካብኡ ሪሒቓ ሓድሽ ሂወት ናባዕራ ንዓኣ ዝኾን ንመፃኤ እውን ፅቡቅ ይኾነይ እና ንባዕላ ዝኾን ንዓኣ ዝጠቅም ደኣ ክትመስርት ኣለዋ እምበይ ናብ በዓል ሓዳር ናብ ኣሌክስ ለብል ሕማምሲ እዙይ ናጥዕና ይኾነይ ተሓሚማ መንጨለታ ትሕፀብ ናብ እግዚኣብሄራ ትቐርብ ዳ እምበይ ኣሌክስ እዩ ፈውሰይ ዋ ፈውስ እኮ እግዚኣብሄር እምበይ ሰብ ይኾነይ ካብኡ ከዓኒ ካብኡ እንድሕር ደኣ ክትርሕቕ ኮይና ካብ ልበይ ውፀሊ ኢላ ንእግዚኣብሄር እንድሕር ደኣ ጸሎት ጌራሲ ፈጣሪ ሰማዕ እዩ ማለት እዩ። ካብኡ ደሞ የኾነ ደና ወርሕስ ንዓማውቲ ከማን ዓማውቲ ካብ ወለድና ካብ ኣሕዋትና ተፈሊና ስኪልና የኒአና የኾነ ደ ሓደ ወርሒ ትፈልጦሲ ካብ ኣሌክስ ተፈልየ ኢላስ ክንዱዙይ ክትኮንስ ንድዒ ብጣዕሚ ዘግርመልካ ማለት እዩ። እና ክብራት ኣሕዋተይ ናይ ሎማዓንቲ መደብ እዚኣ እየ ነይራ ክሻ ብካሊእ መደብ ንመፅእ ደሞ ናታትኩም መበረትታዒ ፈለየኒ ናበልኩ ካብኡ ደሞ ሃናፂ ርእቶ ዘበለ ኣቦታኹሞን ጠቃቅሙ ጥለይ ማለት እዩ። ክሻ ብካሊእ ትሕዝቶ ልመፅእ ባይ ባይ ሰናይ መዓልቲ